تمام ኣብ ዝተፈላለየ ኩርናዓት ዓለም ዘለኹም ተኸታተልቲ መደብና ከመይ ቀኒኹም ከመይ ኣለኹም ኦኬ እምበር ሎሚ ከዓ ኣብ ኮምፒተርን ምስ ኮምፒተር ኣብ ዝተሓዙ ኣብ ዘሎ ዛዕባና መቐፀልታ ናይተን ክልተ ሰናብቲ ዘቕረብናየን ኮምፒተርና እንድሕር ዳ ዘየድልዩ ኣፕሊኬሽንስ ወይ እውን ዘየድልዩ ፕሮግራማት እንድሕር ዳ ኣለዋ ኮይኖም ነቲ ሃርድ ዲስክ ይመልኦ እሞ ቁርብነት ስራሓ ከዓ ከም ትደናጎ እዩ ዝገብራ ስለዚ ነቶም ዘየድልዩ ኣፕሊኬሽንስ ወይ ከዓ ነቶም ዘየድልዩ ፕሮግራማት ኣብ ሃርድ ዲስክና ዘለው ከመይ ጌርና ንኣልዮም ዝብል ሳልሳይ ክፋል መቐፀልታ ናይተን ዝሓለፈ ኢና ክንርኢ ማለት እዩ ስለዚ ኩላትና ናብ ተዳልዩ ዘሎ ብሓባር ታይፕ ሄር ቱ ሰርች ትብል ከምቲ ብዝሓለፈ ክንገብሮ ዝቐለና ማለት እዩ ኣብዚኣ ክሊክ ጌርና ኣብዚኣ ክሊክ ወሰድና ኣብዚኣ ራን ኢልና ክንፅፈላ ኢና ኣብዛ ላዕሊ ራን ትብል መፅያትና ኣላ ልክዕ ከምተ እንዳሓለፋ ክልተ ሲስተም እያ ዳርጋ ማለት እዩ እዚኣ ክሊክ ክንገብራ ድሕሪ እዚኣ ኦፐን ትብል ደላ እዚ ኣቐዲምና ክንሰርሓሉ ዝነበርና እዚ ደምሲስና ቴምፕ ንብላ ማለት እዩ እዚኣ ቴምፕ ትብል ምስ መፀት ኦኬ ንብላ ጅብዚ እንታን ክትረአየና ከባቢ ጅፈየ ኣብዚ ብዙሓት ኣፕሊኬሽንስ ኣለዉ ዘየድልዩ ማለት እዩ ኣብዚ ንሕና ንሰርሓሉ ስራሕ ንኮምፒተርና ዋላ ሓንቲ ዘየድልዩዋ ግና ቦታ ግን ዝሕዙ ማለት እዮም ስለዚ ነዚኣ ኮንትሮል ኤ ንብላ ንኩሉ ሰሌክት ንገብሮ እጅ ኮንትሮል ኤ ንብሎ ኣለና ተለይ ኮይኑ ግን ዳስሓብና እውን ከነፀልሞ ንኽእል ኢና ወይ ከዓ ሃይላይት ክንገብሮ ንኽእል ኢና ማለት እዩ ስለዚ ነዚኣ ኮንትሮል ኤ ምስ በልናያ ደሊት ንብላ ደሊት ካብታ ኪቦርድ ክንገብራ ንኽእል ኢና ወይ ከዓ ራይት ክሊክ ኢልና ሳውንድ ክንሪኣ ኢና ማለት እዩ እዚኣ ኣልያ ኣለኹ ኣብዚኣ ራይት ክሊክ ጌርና ኣብ ዝኾነ ቦታ ኣብዚኣ ኣላትና ማለት እዩ ደሊት ክንብላ ንኽእል ኢና እዚኣ ሽዑ ደሊት ምስ በልናያ ኮንቲኒዩ ንብላ ብምሉኦም እቶም ዘየድልዩ ብዙሕ ኣብዚ ዝርዝር ነይሩ ድሕር ክሪኦ ፀኒሕና ማለት እዩ ኣብዚ ብዙሕ ነይሩ ንዕኡ ኩሉ ኣልያ ማለት እዩ እዚ ኣየድልየናኒ ሕጂ እዚኦም እቲ ኣፕሊኬሽን ባዕሉ ክጥቀመሉ ስለ ዘለዎ ነዚኣ ክሊክ ንገብራ ማለት እዩ ቸክ ንገብራ ነዚኣ ቸክ ቦክስ ማለት እዩ ሓንቲ በኣ ክሊክ ንገብራ ኣብዚኣ ኣብ ኩለን ዳርጋ ተደጋጋሚ ክንዛረበላ ቀልና ኢና ዱ ዚስ ፎር ኦል ካረንት ኣይተምስ ነዚ ካረንት ኣይተምስ ደለው ንዑ ኢና ሕጂ ማለት እዩ ስኬፕ ግበርዮ ወይ ከዓ ነዚስ ንጠርዮ ክንብላ ማለት እዩ ስለዚ ብዚኣ ስኬፕ ንብላ እዚኣ ስኬፕ ምስ በልናዮ ኦረዲ ወዲኣቶላ ነዚኣ ኤክስ ኢልና ንወፅእ ካብዚኣ ማለት እዩ ነዚኣ እውን ኤክስ ኢልና ንወፅእ ዝኸበርኩም ተኸታተልቲ መደብ ኤቢቲ ቻነል ከምዚ ክሪኦ ዝፀናሕና እቲ ፕሮሰስ ፕራክቲካሊ በዚኣ ዝረኣናያ ፕሮሰስ ጌርና ንኮምፒተርና ነፅርያ ማለት እዩ እዚኣ እታ ፕራክቲካሊ ክንሪኣ ፀናሕና ኢና ከምቲ ልሙድ ኩሉ ግዜ ንገብሮ ከዓ ብስላይድ ሾው ከዓ ቀስ እናበልና ከመይ ኢልና እቶም ስቴፕስ ክንሪኦም ኢና ማለት እዩ እዚኣ እውን ሓፃር ደቂቃ ብዙሕ ትወስድ ግዜ ኮነትን ናብታ ስላይድ ሾው ከዓ ዝሓለፋ ቀዳማይን ካልኣይን ክፋል ፈርስት ሰከንድ ስቴፕ ኢልና ነርና እዚኣ ከዓ ሎ መዓልቲ ንሪኣ ኣለና ሳልሳይ ስቴፕ ማለት እዩ እዚ ብስእላዊ መግለፂ ከመይ ጌርና ንሪኦ ኢና ሳልሳይ ስቴፕ ኢልና ኣለና ማለት እዩ ሃው ቱ ክሊን ኣፕ ሃርድ ዲስክ ኦኬ መጀመርታ ኣብታ ስታርት ትብል ደላ ስታርት ቦተን ማለት እዩ ኣብኣ ክሊክ ንብላ ኢና ድሕሪ ራን ኢልና ክንፅሕፈላ ኢና ራን ኢልና ምስ ፀሓፍናያ ኦኬ ንብላ ኦኬ ምስ በልናያ ሓንቲ ነፃ ቦታ ኦፐን ትብል ትመፀና ማለት እዩ ኣብኣ ሽዑ ቴምፕ ኢልና ንፅሕፈላ ቲኢኤምፒ ቴምፕ ኢልና ምስ ፀሓፍና ኣላ ኦኬ ትብል ኣብ ትሕቲ ኣላ ንዓ ክሊክ ንገብራ ማለት እዩ ኦኬ ምስ በልናያ ብድሕሪኡ ክልተ መንገዲ ኣለና እንድሕር ዳ ኦረዲ እዛ ፕሮሰስ ክንጥቀመላ ፀኒሕና እቲ ፐርሚሽን ኣለና ማለት እዩ እንድሕር ደይብልና ግን ፐርሚሽን ተሓተና ኮንቲኒዩ ክንብላ ኢና ማለት እዩ ስለዚ ኦረዲ እንድሕር ዳ ፐርሚሽን ኣለና ግን ዳይረክት ናብ ዝተምፃና ማለት እዩ ነዚ ሽዑ ኮንትሮል ኤ ንብሎ ማለት እዩ ብምሉእ ክትልም ስለ ዘለዎ ነፀልሞ ሕጂ ኮንትሮል ኤ ምስ በልናያ ኮንቲኒዩ ንብላ ማለት እዩ ኣብዚኣ ምናልባት ቸክ ቦክስ ኣላትና እቲ ቸክ ቦክስ እንድሕር ዳ ባይ ዲፎልት ፀኒሓትና ፀገም የብልን እንድሕር ዳ ደይፀናሓትና ግን ባዕልና ክሊክ ንገብራ ኮንቲኒዩ ንብላ ማለት እዩ ድሕሪ ኮንቲኒዩ ምስ በልናያ ኣብዚኣ ንእሽተይ ሓንቲ ቸክ ቦክስ ኣላትና ንዓ እውን ክሊክ ንገብራ ማለት እዩ ክሊክ ቸክ ቦክስ ትብለና ኣላ ንዓ ክሊክ ኢልና ድሕሪ እታ ማእከለይቲ ስኬፕ ንብላ ማለት እዩ ማለት እቶም ክተርፉ ዘለዎም ክተርፉ ኣለዎም
ኦልሬዲ ትኻልእ ግን ፀሪጋቶ ስለ ዘላ ማለት እዩ ድሕሪ ነታ ስኬፕ ትብል ዘላ ክሊክ ንብላ ማለት እዩ ድሕሪ ብምሉኡ ኮምፕሊትሊ እቲ ክእለ ዝግብኦ ናብቲ ሪሳይክል ቢን ትሰደልና ማለት እዩ ሽዑት ደሊት ክኸውን ዝግብኦ ደሊት ኮይኑ ኣሎ እተን ክተርፋ ድግበአን ከዓ ትሪፋትና ኣላ ማለት እዩ ኣብ መጨረሻ እተን ዝተርፋ ምስ ተረፈት 2 ድን 3 ድን 4 ድን 5 ድን ነታ ኮምፒተር ዘድልይዋ ፕሮሰስ ኣብኡ ክተርፉ ዘለዎም ኣትሪፋ ምስ ወድአት ክሎዝ ትብል ንሕና ከዓ ንዓኣ ንጥውቃ ማለት እዩ ዝኸበርኩም ተኸታተልቲ መደብ ኤ ቢቲ ቻነል ከመይ ፀኒሕኩም ከመይ ኣለኹም ኦኬ እምበኣር ቀዳማይ ካልኣይ ሳልሳይ ክፋል በቢሰሙኑ ከነቕርቦ ዝቐንና ኣብ ኮምፒተርና ዘየድልዩ ፕሮሰሳት እንድሕር ዘየድልዩ ፕሮግራማት ኣለዉ ኮይኖም ከመይ ጌርና ንጥቀመሎም ኣብ ዝብል ኢና ክንሪኣ ፀኒሕና ማለት እዩ ኦልሬዲ እዘን 3 ፕሮሰሳት ተጠቂምና ኮምፒተርና ካብ ዘየድልይዋ ኣብኡ ሓንጀመንጂ ሒዛ ተቐምጠልና ብዝተኻእለ መጠን ትፀርር ማለት እዩ ስለዚ በዚአን ምስ ተፀረናያ እታ ኮምፒተርና ዝደለናዮ ዓይነት ፕሮሰስ ክንጥቀም ከለና ኣብ ስራሓ ከፊትና ክንጥቀመላ ከለና ወይ እውን ኣብ ኢንተርነት ኣቲና ሰርች ክንገብርላ ከለና እዚ ካብቲ ዝነበረቶ ንላዕሊ ዝያዳ ቅልጥፍቲ ከም ትኸውን ማለት ይገብራ እዚ ዘየድሊ ፓርትታት ምስ ኣለና ኣብዚኣ ግን ክንርሳዕ ዘይብልና ብምሉእ እዚአን ስቴፕስ ምስ ገበርናየን ሪሳይክል ቢን ከይድና ንዕኡ እውን ደሊት ክንብሎ ኣለና ማለት እዩ እዚኣ ማለት እዛ ሪሳይክል ቢን ናይ ጎሓፍያ ነዚኣ ዳብል ክሊክ ጌርና ኣብዚኣ ኮንትሮል ኤ ንብላ ማለት እዩ ነዚኦም ብምሉኦም ከነፅበልዎም ኣለና ድሕሪ ኮንትሮል ኤ ምስ በልናያ ደሊት ንብላ ይህ 950 ኣይተምስ ኣብዚ ዝሓልና ኣላ ኦኬ ነዚኣ እለይልና ንብላ ኮንቲኒው ቀፅል እዮ ስለዚ ብምሉእ እለይለይ ንብላ ማለት እዩ ስለዚ እዚኦም ኣይተምስ እዚኦም ተዓልዮም ወይ ከዓ እዞም ፓርቲክልስ እዚኦም ተዓልዮም ኣለዉ እቲ መስርሕ ናይታ ምፅራይ ናይ ኮምፒተርና ከዓ በዚ መንፅር እዚ ወዲእና ኣለና ማለት እዩ ስለዚ ከምዚኣ ጌርና እታ ኮምፒተርና ንፅርያ ምስራሕ ከዓ ኣዝያ ጠቃሚት ኮይና ወይ እውን ቅልጥፍቲ ኮይና ትርከብ ማለት እዩ ኣብዚ ቅፅል ዘሎ ብካልእ ትሕዝቶ ኢና ክንራኸብ ክሳብ ሽዑ ግን ሰላም ወሰናይ ሰላም ቅነ